ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ 2025 ሰንበት 23 ለካቲት ብናይ ፕሮሎግ ውድድሩ መጋረጅኡ ቀንጢጡ። ኣብዚ ቅድሚ ናይ መድረኽ ውድድር ፕሮሎግ ድማ ተቐዳደምቲ ካብ BK ኣሬና ተበጊሶም ኣብ ኣምሃሮ ስታዲየም ዝተዛዘመ 3.4 ኪሎ ሜትር ዝርሕቀታ ናይ ውልቅን ናይ ግዜ ውድድር እዮም ኣካይዶም። ኣብዚ ውድድር 38 ተቐዳደምቲ ካብ ኣህጉር ኣፍሪቃ፣ 28 ካብ ኤውሮጳ፣ ሓደ ካብ ደቡብ ኣሜሪካ፣ ሰሜን ኣሜሪካን ኣውስትራልያን ዝመጹ ተቐዳደምቲ ኣብዚ ናይ ሎሚ ውድድር ክሳተፉ እዮም። ኣብዞም ናይ ሎሚ ዓመት ተሳተፍቲ ዙር ሩዋንዳ እቶም ቀዳሞት ክልተ ዝበዝሐ ናይ ፖዲየም ዓወታት ዙር ሩዋንዳ ዘለዎም ተቐዳደምቲ ኤርትራውያን መትከል ኢዮብን ሄኖክ ሙሉብርሃንን እዮም። መትከል ኣብ ሓሙሽተ መድረኻት ቀዳማይ፣ ኣብ ኣርባዕተ መድረኻት ካልኣይ፣ ኣብ ሰለስተ መድረኻት ድማ ሳልሳይ ተርታ ሒዙ። ሄኖክ ሙሉብርሃን ድማ ኣብ ክልተ ቀዳማይ፣ ኣብ ክልተ ካልኣይ፣ ኣብ ክልተ መድረኻት ዙር ሩዋንዳ ድማ ሳልሳይ ተርታ ሒዙ። ኣብዛ ናይ ፕሮሎግ ውድድር ቀዲሙ ዝተበገሰ ምስ ናይ UCI ጋንታ ኣብዚ ውድድር ዝሳተፍን ሩዋንዳዊ ጂን ክላውድ እዩ። ነዛ መድረኽ ቤልጂማዊ ሚላን መንተን ክዕወተላ እዩ ብቐዳምነት ከም ሕጹይ ሰፊሩ። ንመንተን ተኸቲሎም ድማ ኡጋንዳዊ ቻርልስ ካጊሙ፣ ኤርትራዊ ሄኖክ ሙሉብርሃን ነዛ መድረኽ ክዕወተላ ብቐዳምነት ዝተጸውዑ ሰለስተ ተቐዳደምቲ እዮም። ኣብዚ ውድድር ተጸሚዶም ካብ ዘለዉ 69 ተቐዳደምቲ እቶም 35 ኣብ ዙር ሩዋንዳ ንፈለማ ግዜ ስታፌኦም ዘረጋግጹ ተቐዳደምቲ እዮም። ኣብ ፋልማይ ስታፌኦም ኣብዚ ውድድር ነቲ ውድድር ካብ ዝተዓወትሉ ሽዱሽተ ተቐዳደምቲ እቶም ክልተ ኤርትራውያን እዮም። ዳንኤል ተኽለሃይማኖት ኣብ 2010፣ ናትናኤል ተስፋጽዮን ድማ ኣብ 2020። ኣብዚ ውድድር እዚ ዝሳተፍ ዘሎ ቻምፒዮን ናይ ውልቅን ናይ ግዜ ውድድር ሩዋንዳዊ ሙይሴ ሙጉሻ እዩ። ኣብዛ ውድድር ወዲ 18 ዓመትን 76 መዓልታት ዝነበረ ሩዋንዳዊ ኣይመ ሩሁሙሪዛ እቲ ብዕድመ ዝነኣሰ ተሳታፊ ናይዚ ውድድር እዩ። ካብ 2019 ንደሓር ኣብ ዝተኻየዱ ሽዱሽተ መድረኻት ኣብ ኩሎም ኤርትራውያን ተቐዳደምቲ ብተኸታታሊ ዝበለጹ ኣፍሪቃውያን ተቐዳደምቲ ናይቲ ውድድር ኮይኖም ወጺኦም። ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ ኣብ 2021 ናሆም ዝርኣይ፣ ኣብ 2022 ናትናኤል ተስፋጽዮን፣ ኣብ 2023 ሄኖክ ሙሉብርሃን፣ ኣብ 2024 ድማ ዳዊት የማነ ንዝበለጸ ተቐዳዳማይ ኣፍሪቃ ዙር ሩዋንዳ ተዓዊቶምሉ። ኣብ ታሪኽ ዙር ሩዋንዳ ብዕድመ ዝነኣሱ ቀዳሞት ዕዉታት ሰለስተ ኤርትራውያን እዮም። ቀዳማይ መርሃዊ ቅዱስ ኣብ 2012 ወዲ 18 ዓመትን 301 መዓልታትን ከሎ፣ ካልኣይ ቢንያም ግርማይ ኣብ 2019 ወዲ 18 ዓመትን 332 መዓልታትን ከሎ፣ ሳልሳይ ድማ መኽሰብ ደበሳይ ኣብ 2019 ወዲ 19 ዓመትን 247 መዓልታትን እንከሎ ናይ መድረኽ ዓወት ሰኒዶም። ናትናኤል ብርሃነ፣ መትከል ኢዮብ፣ ናትናኤል ተስፋጽዮን፣ ዳንኤል ተኽለሃይማኖትን ሜሮን ኣማኑኤልን ምስ ቀዳሞት 25 ተቐዳደምቲ ተሰሪዖም ዝርከቡ ብዕድመ ዝነኣሱ ዕዉታት መድረኽ ዙር ሩዋንዳ እዮም። ኣብ መወዳእታ ነዛ መድረኽ ኣባል ሎቶ ዲቬሎፕመንት ቲም ቤልጂማዊ ኣልዶ ታይሊን እዩ ንውድድሩ ብ3 ደቂቕን 48 ካልኢት ብምዝዛም ዕዉት ቀዳማይ መድረኽ ዙር ሩዋንዳ ኮይኑ። ኣብዛ መድረኽ ወዲ 19 ዓመትን 13 መዓልታትን ዝነበረ ኣልዶ ታይሊዮ ድማ ንያዕቆብ ደበሳይ ሓሊፉ ንመርሃውን ቢንያምን ስዒቡ ሳልሳይ ብዕድመ ዝነኣሰ ዕዉት መድረኽ ዙር ሩዋንዳ ኮይኑ። ኣልዶ ታይሊዮ ኣብ ዙር ሩዋንዳ ናይ መድረኽ ዓወት ዝተጎናጸፈ ሳልሳይ ቤልጂማዊ ንምዃን በቒዑ። ፈረንሳዊ ኣባል ቶታል ኤነርጂ ፋቢያን ዱበይ ብ2 ካልኢትን 21 ንኡስ ካልኢትን ድሒሩ ካልኣይ፣ ቤልጂማዊ ኣባል ሎቶ ዴቨሎፕመንት ሚላን መንተን ብ2 ካልኢትን 30 ንኡስ ካልኢትን ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ዝሕዝዎ ደረጃ ምስ ንዕዘብ፣ ሄኖክ ሙሉብርሃን ብ10 ካልኢት ድሒሩ መበል 16፣ ናሆም ዘርኣይ ብ24 ካልኢት ድሒሩ መበል 34፣ ኣባል ባይክ ኤድ ዩኤል ሃብተኣብ ብ27 ካልኢታት ድሒሩ መበል 42፣ ዓወት ክብሮም ብ28 ካልኢትን 64 ንኡስ ካልኢትን ድሒሩ መበል 46፣ ኣባል ባይክ ኤድ ዳዊት የማነ ብ47 ካልኢት ድሒሩ መበል 48፣ መትከል ኢዮብ ብ32 ካልኢታት ድሒሩ መበል 54፣ ናታን መድሃኔ ብ33 ካልኢታት ድሒሩ መበል 58፣ ኣባል ጋንታ UCI ዓወት ኣማን ብ44 ካልኢታት ድሒሩ መበል 66፣ ኣባል UCI ያፌት ሙሉጌታ ድማ ብ52 ካልኢታት ድሒሩ መበል 69 ተርታ ሒዞም ሕንጻጽ ረጊጾም። በዚ መሰረት ኣልዶ ታይሊኒዮ ንዙር ሩዋንዳ መሪሑ ሶኒ 24 ለካቲት ናብ እትካየድ ቀዳመይቲ መድረኽ ዙር ሩዋንዳ ከቕንዕ እዩ። ዕዉት መድረኽ ኣልዶ ታይሊዮ ብ3 ደቂቕን 48 ካልኢትን መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ዮኤል ሃብተኣብ ብ28 ካልኢታት ድሒሩ መበል 19፣ ዓወት ክብሮም ብ29 ካልኢታት ድሒሩ መበል 209፣ ያፌት ሙሉጌታ ድማ ብ53 ካልኢታት ድሒሩ መበል 28 ተርታ ሒዙ ኣሎ። ብጋንታ ሎቶ ዲቨሎፕመንት ቲም ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ብ56 ካልኢታት ድሒራ ሻምናይ ተርታ ሒዛ ኣላ። ዙር ሩዋንዳ ሶኒ 24 ለካቲት ተቐዳደምቲ ካብ ሩኩሞ ተበጊሶም ኣብ ካንዞ ትዛዘም 157.8 ኪሎ ሜትር ዝርሕቀታ ውድድር ከካይዱ እዮም። ዙር ሕቡራት ኢማራት ዓረብ ሰንበት 23 ለካቲት ብሳልሳይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜትር ዝርሕቀታ ኣብ ጫፍ ዓቐብ ጀበል ሃፈት ዝተዛዘመት መድረኽ እዮም ኣካይዶም። ነዛ መድረኽ ጸወታ ንኽዛዘም 7.6 ኪሎ ሜትር ምስ ተረፎ ካብ ዝነበራ ቀዳመይቲ ጉጅለ ኣጥቂዑ ዝኸደ ስሎቬናዊ ታደይ ፖጋቻ ንውድድሩ ብ3 ሰዓትን 44 ደቂቕን 4 ካልኢትን ብምዝዛም ዕዉት ሻምናይ መድረኽ ዙር ሕቡራት ኢማራት ዓረብ ኮይኑ። ኢጣልያዊ ኣባል ኤሌክትሪክ ጁሊዮ ቺኮነ ብ33 ካልኢታት ድሒሩ ካልኣይ፣ ስጳኛዊ ኣባል ባህሬን ቪክቶሪየስ ፔሎ ቢልባኦ ድማ ብ35 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኣማኑኤል ገብረእግዚኣብሄር ብ19 ደቂቕን 47 ካልኢታትን ድሒሩ መበል 83 ተርታ ሒዙ ሕንጻጽ ረጊጹ። በዚ መሰረት ስሎቬናዊ ታደይ ፖጋቻ ብ23 ሰዓትን 8 ደቂቕን 42 ካልኢትን ዕዉት ዙር ሕቡራት ኢማራት ዓረብ ኮይኑ፣ ኢጣልያዊ ጁሊዮ ቺኮነ ብደቂቕን 17 ካልኢታትን ድሒሩ ካልኣይ፣ ስጳኛዊ ፔሎ ቢልባኦ ድማ ብደቂቕን 19 ካልኢትን ድሒሩ ሳልሳይ ተርታ ሒዙ። ኣማኑኤል ገብረእግዚኣብሄር ብ35 ደቂቕን 11 ካልኢትን ድሒሩ መበል 72 ተርታ ሒዙ ውድድሩ ዛዚሙ። ብነጥቢ ኣባል ኤሌክትሪክ ጆናታን ሚላን ብ81 ነጥቢ ቀዳማይ፣ ታደይ ፖጋቻ ብ62 ነጥቢ ካልኣይ፣ ቤልጂማዊ ቲም ሚልነር ብ59 ነጥቢ ሳልሳይ ተርታ ሒዙ። ስጳኛዊ ኣባል ሙቪስታር ኢቫን ሮሜዮ ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ተዓዊቱ። ብሪጣንያዊ ኦስካር ኦንልን ኒውዚላንዳዊ ፊን ፊሸርን ብላክን ድማ ካልኣይን ሳልሳይን ብምዃን ኣብ ፖድዩም ደይቦም። ብጋንታ ሙቪስታር ንኤሌክትሪክ ባህሬን ቪክቶሪየስ ኣኸቲላ ቀዳመይቲ ኮይና ተዓዊታ። ሎሚ ዓመት ንመበል 51 ግዜኡ ኣብ ምክያድ ዝጸንሐ ኣብ ቀዳማይ መድረኽ ብዝተረፈ ጌጋ ኣዘራራቢ ኮይኑ ዝቐነየን ቮልታ ኣልጌርቨ ሰንበት 23 ለካቲት ብሓምሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 19.6 ኪሎ ሜትር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጋርድ ክዕወተላ ዝለዓለ ግምት ረኺቡ ናብዛ መድረኽ ኣትዩ። ኣብዛ መድረኽ ቤልጂማዊ ኣባል ኢንተርማርሼ ቢንያም ግርማይ ብዘይተፈልጠ ምኽንያት ካብዛ መዛዘሚት መድረኽ ተኣልዩ። ቢንያም ኣብ ራብዐይቲ መድረኽ ናይዚ ውድድር ሓምሻይ ተርታ ሒዙ ውድድሩ ብሰላም ዛዚሙ ምንባሩ ዝዝከር እዩ። ስለዚ ቢንያም ግርማይ ካብዛ መዛዘሚት መድረኽ ቦኺሩሉ ክኸውን ዝኽእል እንኮ ምኽንያት እዛ መድረኽ ንዕኡ ክጻወት ትርጉም ዘይትህብ ብምንባሩ እዩ። ቬንጋርድ ዝተገብረሉ ትንቢት መሊሱ ነዛ ውድድር ኣብ ሰዓት 41.3 ኪሎ ሜትር እናረገጸ ንውድድሩ ብ28 ደቂቕን 25 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቤልጂማዊ ወዲ ጋንትኡ ወንቱ ቫን ኣርት ብ11 ካልኢታት ድሒሩ ካልኣይ፣ ኢጣልያዊ ኣባል ባህሬን ቪክቶሪየስ ኣንቶኒዮ ቲበር ድማ ብ14 ካልኢታት ድሒሩ ሳልሳይ ተርታ ሒዙ። ብነጥቢ ቤልጂማዊ ኣባል ሬድ ቡላ ቡራሃንስክሮ ጆርጅ ሜስ ብ45 ነጥቢ ቀዳማይ ኮይኑ ተዓዊቱ። ወዲ ሃገሩ ኣባል ኮፊዲስ ሚላን ፍሬትን ብ35 ነጥቢ ካልኣይ፣ ሳልሳይ ቤልጂማዊ ኣባል ቲም ቪዝማ ወንቱ ቫን ኣርት ድማ ብ24 ነጥቢ ሳልሳይ ተርታ ሒዙ። ኣርጀንቲናዊ ኒኮላስ ቲቫኒ ብ28 ነጥቢ ኣንበሳ ዓቐብ ቮልታ ኣልጌርቨ ኮይኑ ተዓዊቱ። ስዊዘርላንዳውያን ጆሃን ጃኮብስን ያን ክርስቲያንን ድማ ካልኣይን ሳልሳይን ኮይኖም ተዓዊቶም። ፈረንሳዊ ኣባል ግሩፓማ FDJ ሮማይን ግሪጎር ብሉጽ መንእሰይ ቮልታ ኣልጌርቨ ኮይኑ ተዓዊቱ። ብጋንታ ድማ UAE ኢማራትስ ቀዳመይቲ ኮይና ተዓዊታ። ላማስያ ኣካዳሚ መንእሰያት ኣብ ባርሴሎና ዝፈረየሉ ናይ ኩዕሶ እግሪ ኣካዳሚ እዩ። ላማስያ ኣካዳሚ ባርሴሎና ካብ 1979 ጀሚሩ እዚ ኣካዳሚ ዘመናዊ መደቀሲ ክፍሊ ሰሪሑ መንእሰያት ክቕበል ዝጀመረሉ ግዜ እዩ። ኣብ ላማስያ ኣካዳሚ ብጀካ እቲ ናይ ኩዕሶ እግሪ ስልጠና ናይ ጥበብ፣ ውልቃውን ማሕበራውን ዕቤት ትምህርቲ ይወሃቦ እዩ። ኣብ ውሽጢ እቲ ኣካዳሚ ናይ ማይ ቦታ መሐንበሲ፣ ናይ ማሳጅ ክፍሊ፣ ኣውዲዮ ቪዥዋል ክፍሊ ከምኡ እውን ናይ ዝተፈላለዩ ብውልቂ ኮነ ብሓባር ስልጠናን ኣገልግሎትን ትረኽበሉ ብዘመናዊ ኣገባብ ዝተሃንጸ ክፍልታት ኣለዎ። ኣብ ላማስያ ኣካዳሚ ብዙሓት ከዋኽብቲ በዚ ስልጠና ሓሊፎም እዮም። ገሊኦም ድማ ናይ መጻኢ ከዋኽብቲ ኩዕሶ እግሪ ዓለም ክኾኑ ኣብ ስልጠና ኣለዉ። ፐፕ ጓርዲዮላ፣ ሊዮነል መሲ፣ ቦጃን ክሪክች፣ ሰርጂዮ ቡስኬትስ፣ ካርሎስ ፒዮል፣ ኣንድሪያስ ኢኒስታ፣ ዛቪ ሄርናንደዝ፣ ሴስኪ ፋብሪጋስ፣ ሚኬል ኣርቴታ፣ ጀራርድ ፒኬ፣ ቲያጎ ሞታ፣ ሄክተር ቤለሪን፣ ፔድሪ ሮድሪገዝ፣ ዳኒ ኦልሞ፣ ጋቪ፣ ፔድሪ ጎንዛለዝ፣ ፓው ኩባርቺ፣ ኢናጎ ማርቲነዝ፣ ኢንሱ ፋቲ፣ ፋርሚን ሎፔዝ፣ ማርክ ክሳዶ፣ ፓኦ ቪክቶር፣ ጀራርድ ማርቲን፣ ኣሌክስ ፕሌድ፣ ያሚን ያማል ኩሎም ፍርያት ኣካዳሚ ላማስያ እዮም። ኣካዳሚ ላማስያ መንእሰያት ተጻወትቲ ምፍራይ ይቕጽል። ውድድር ዋንጫ ኣብቂዑ እዩ። ፖል ሜርሰን። ኣብ ሞያ ምትንታን ኩዕሶ እግሪ ዝርከብ ናይ ቀደም ተጻዋታይን ፖል ሜርሰን ውድድር ዋንጫ ፕሪምየር ሊግ ከም ዝተዛዘመ ገሊጹ። ኣርሰናል ንሊቨርፑል ደው ከተብላ ትኽእለሉ መንገዲ የለን ይብል ፖል ሜርሰን። እቲ ፍኽክር ከም ዝተዛዘመ 1,000,000% ርግጸኛ ይብል። እቲ ናይ ቀደም ተጻዋታይ ነበር ሊቨርፑል ብማንቸስተር ሲቲ 7-0 እትሰዓር እውን ኣርሰናል ነቲ ሊግ ኣይምተዓወተትን ክብል ተሰሚዑ። ኒውካስል ዩናይትድ 4-3 ኖቲንግሃም ፎሬስት ስዒራታ። ሸቶታት ኒውካስል ሚለይ ሞርፊ፣ ክልተ ሸቶታት ኣሌክሳንደር ኢሳቅ ከመዝግቡ ከለዉ፣ ብወገን ኖቲንግሃም ፎሬስት ድማ ሆዲሰን ኦደይ፣ ማካኒኮቪችን ያቴስን እተን ሰለስተ ሸቶታት ኣመዝጊቦመን። ኤርትራዊ ሽወደናዊ ኣጥቃዓይ ኒውካስል ዩናይትድ ኣሌክሳንደር ኢሳቅ ኣብዚ ዓመተ ስፖርት 19 ናይ ሊግ ኣመዝጊቡ። ኣሌክሳንደር ኢሳቅ 50 ሸቶታት ፕሪምየር ሊግ ዘመዝገበ ካልኣይ ተጻዋታይ ኒውካስል ዩናይትድ ኮይኑ ኣሎ። ንኻልኣይ ግዜ ተኸታታሊ ስዕረት ዘጋጠማ ኖቲንግሃም ፎሬስት ብ47 ነጥቢ ኣብ ሳልሳይ ደረጃ ትርከብ። ክለብ ኒውካስል ዩናይትድ ድሕሪ ዓወት 44 ነጥቢ ብምውላል ኣብ ሓምሻይ ደረጃ ትርከብ። ሎስ ብላንኮስ ተዓዊታ። ሪያል ማድሪድ ኣብ መበል 25 ሰሙን ላሊጋ ስጳኛ ኣንጻር ጂሮና ኣብ ዘካየደቶ ግጥም 2-0 ተዓዊታ። ሉካ ሞድሪችን ቪኒሲየስ ጁኒየርን ሪያል ማድሪድ ናይ ዓወት ሸቶ ተመዝጊቦም። ደረጃ ሊግ እዘን ጋንታታት ምስ ንርኢ፣ ካልኣይቲ ሪያል ማድሪድ ብ54 ነጥቢ፣ መበል 12 ጂሮና ብ31 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ሪያል ቤቲስ ምስ ሪያል ማድሪድ፣ ቀዳም ጂሮና ኣንጻር ሰልታ ቪጎ ክጻወታ እየን። ጁቬንቱስ ተዓዊታ። ኣብ መበል 26 ሰሙን መደብ ሰሪኣ ኢጣልያ ጁቬንቱስ ኣንጻር ካግሊያሪ ኣብ ዘካየደቶ ጸወታ ብጸቢብ 1-0 ተዓዊታ። ኣጥቃዓይ ዱራን ቭላሆቪች እታ እንኮ ናይ ጁቬንቱስ ናይ ዓወት ሸቶ ኣመዝጊቡ። ደረጃ ሰሌዳ ሊግ እዘን ጋንታታት ምስ ንርኢ፣ ራብዐይቲ ጁቬንቱስ ብ49 ነጥቢ፣ መበል 59 ካግሊያሪ ብ25 ነጥቢ። ዝቕጽል መደብ ጸወታ እዘን ጋንታታት ሰንበት ካግሊያሪ ኣንጻር ቦሎኛ፣ ሶኒ ጁቬንቱስ ኣንጻር ሄላስ ቬሮና ክጻወታ እየን። ኣርሰናል ኣብ ቻምፒየንስ ሊግ ከተተኩር ትደሊ። ኣርሰን ቨንገር። ኣሰልጣኒ ጋነርስ ነበር ኣርሰን ቨንገር ኣርሰናል ኣብ ቻምፒየንስ ሊግ ከተተኩር ትደሊ ይመስለኒ ኢሉ። ኣርሰናል እንደገና ናብ መሪሕነት ሊግ ተመሊሳ ዋንጫ ክትዓትር እያ ዝብል ሕቶ ምስ ቀረበሉ ኣይፈልጥን ብምባል ሓጺር መልሲ ሂቡ። ኣርሰን ቨንገር ኣሰልጣኒ ነበር ወሲኹ፣ ኣርሰናል ግን ፍኽክር ዋንጫ ፕሪምየር ሊግ ወዲኣ ናብ ቻምፒየንስ ሊግ ከተተኩር ትደሊ ይመስለኒ ክብል ተሰሚዑ። ተጻዋታይ ማንቸስተር ዩናይትድ ነበር ሮይ ኪን ብወገኑ ሎሚ ድሕሪ ዓወት ሊቨርፑል ውድድር ዋንጫ ተወዲኡ ኢሉ። ሳላሕ ንሲቲ ኣብ ሜዳኣ ክትስዕራ ዘሐጉስ እዩ። ፕሪምየር ሊግ ክዕወት እየ ዝደሊ። ሳላሕ። ኣጥቃዓይ ሊቨርፑል መሓመድ ሳላሕ ጋንትኡ ካብ ሜዳኣ ወጻኢ ኣብ ልዕሊ ማንቸስተር ሲቲ ዘመዝገበቶ ዓወት ዘሐጉስ ክብል ገሊጽዎ። ኣብ ሜዳኣ ንማንቸስተር ሲቲ ክትስዕር ዘሐጉስ እዩ ክብል ዝተሰምዐ መሓመድ ሳላሕ፣ ከምኡውን ማንቸስተር ሲቲ ኣርባዕተ ተኸታታሊ ዋንጫ ሊግ ከም ዝዓተረት ኣዘኻኺሩ። ብዙሓት ሰባት ዝበለጸት ዓመተይ ናይ መጀመርያ እያ ወላ እንተበሉ፣ ንዓይ ግን እዚኣ ዓመተ ስፖርት ዝበለጸት ዓመተ ስፖርት እያ፣ ፕሪምየር ሊግ ግና ክዕወት እደሊ ክብል ተሰሚዑ። ሊቨርፑል ኣብ ትሕቲ ናይ ኣሰልጣኒ ፐፕ ጓርዲዮላ ዘመን ንፈለማ ግዜኣ ኣብ ሜዳኣ ንማንቸስተር ሲቲ ረቲዓታ። ውድድር ዋንጫ ገና ኣይተወድአን። ኣርነ ስሎት። ኣሰልጣኒ ሊቨርፑል ኣርነ ስሎት ጋንትኡ ኣብ ዝተረፉ ጸወታታት ፕሪምየር ሊግ ብምሉእ ዓቕማን ሓይላን ክትጻወት ከም ዘለዋ ኣስሚሩሉ። ኣሰልጣኒ ኣርነ ስሎት ዝኾነ ዝተወድአ ነገር የለን ድሕሪ ምባል፣ ኣብ ኩሉ ዝተረፈና ጸወታታትና ብምሉእ ዓቕምና ክንጻወት ከም ዘለና ክብል ገሊጹ። ኣብ መጀመርያ ናይዚ ዓመት ዝኾነ ሰብ ከም ናይ ዋንጫ ተፈኻኻሪ ተወዳዳሪ ኣይረኣናዮን ነይርና። ኣብቲ ጋንታ ግን ብዙሕ ዓቕሚ ከም ዘሎ ተሰሚዑኒ ነይሩ። ደው ዝበላ ኳዕሳሱ፣ ሴት ፒስስ፣ ኣብ ዓበይቲ ግጥማት ወሰንቲ እዮም ዝበለ ኣርነ ስሎት፣ ኣብ ጸወታ ኣንጻር ኣስቶን ቪላ ብደው ዝበላ ኳዕሳሱ፣ ሴት ፒስስ፣ እየን ኣቴናና። ሎሚ ድማ ካብ ሴት ፒስ ወሳኒ ሸቶ ኣመዝጊብና ክብል ተሰሚዑ። ኣንቶኒ ቀይሕ ካርድ ርእዩ። ብልቓሕ ናብ ስጳኛዊት ክለብ ሪያል ቤቲስ ዝጻወት ዘሎ ብራዚላዊ ኣንቶኒ ሎሚ ኣብ ጸወታ ላሊጋ እታ ጋንታ ብቀይሕ ካርድ ካብ ሜዳ ተባሪሩ። ሎሚ ሪያል ቤቲስ ኣንጻር ጌታፈ 2-1 ኣብ ዝዓተረትሉ ግጥም ኣንቶኒ ንሓንቲ ሸቶ ኣሲስት ገይሩ። ብራዚላዊ ተጻዋታይ ማንቸስተር ዩናይትድ ነበር ኣንቶኒ ኣብ ናይ መወዳእታ ደቃይቕ ናይቲ ጸወታ ቀይሕ ካርድ ከም ዝተዋህቦ ይፍለጥ። ነዚ ስዒቡ ኣንቶኒ ኣብ ዝቕጽል ጸወታ ኣንጻር ዓርሞሻዊት ክለብ ሪያል ማድሪድ ከም ዘይስለፍ ተፈሊጡ ኣሎ። ሞይስ ኪን ኣብ እንታይ ኩነታት ይርከብ? ኣጥቃዒ ፊዮረንቲና ሞይስ ኪን ሎሚ ብሄላስ ቬሮና ኣብ ዝተሰዓረትሉ ግጥም ከቢድ ማህሰይቲ ኣጋጢምዎ። እቲ ተጻዋታይ ምስ ኣንጻር ጋንታ ተጻዋታይ ብዘጋጠሞ ምግጫው ማህሰይቲ ኣጋጢምዎ ክኾን ከሎ፣ ድሕሩ ግን ናብ ሜዳ ተመሊሱ እዩ። እንተኾነ እቲ ኢጣልያዊ ኣጥቃዓይ ሞይስ ኪን ናብ ሜዳ ድሕሪ ምእታዉ ኣብ መንጎ ጸወታ ሃለዋቱ ኣጥፊኡ ወዲቑ ነይሩ እዩ። ክለብ ፊዮረንቲና ኣብ ዘውጽኣቶ መግለጺ፣ እቲ ተጻዋታይ ኣብቲ ግጥም ኣብ ርእሱ ማህሰይቲ ከም ዘጋጠሞ ኣረጋጊጻ። እታ ክለብ ወሲኻ፣ እቲ ተጻዋታይ ኣብዚ ሕጂ እዋን ኣብ ሆስፒታል ጽዑቕ ናይ ሕክምና ክትትል ይግበረሉ ከም ዘሎ ሓቢራ። ምሉእ ምሕረት የውርደልካ ሞይስ ኪን። ጓርዲዮላ፣ ጽቡቕ ምንቅስቓሳት ኢና ጌርና። ፐፕ ጓርዲዮላ፣ ሰባት ከም ዘይኣምኑ ንፈልጥ እየ፣ ናይ ሎሚ ብቕዓትናን ምንቅስቓሳትናን ግን ብሉጽ እዩ ነይሩ ኢሉ። ኣሰልጣኒ ፐፕ ጓርዲዮላ ወሲኹ፣ ኣብዚ ቀረባ እዋን ኣንጻር ኒውካስልን ሊቨርፑል ኣብ ዘካየደቶ ጸወታታት ጋንትኡ ብዘርኣየቶ ብቕዓት ከም ዘሐጎሶ እውን ገሊጹ። ማንቸስተር ሲቲ በዚ ሕጂ ሒዛቶም ዘላ ንፉዓት ተጻወትቲ ብሩህ መጻኢ ከም ዝኸውን ይረኣየኒ ክብል ተሰሚዑ። ብዛዕባ መስበርቲ ኤርሊንግ ሃላንድ ኣይፈልጥን እየ፣ ትማሊ ልምምድ ገይሩ እዩ፣ ኣብ ቀረባ እዋን ክምለስ እዩ ዝብል ግምት እውን ኣለኒ። ንጸወታ ኣንጻር ቶተንሃም ክምለስ ተስፋ እገብር ኢሉ። ናፖሊ ስዕረት ኣጋጢምዋ። ናፖሊ ኣብ መበል 26 ሰሙን ሰሪኣ ኢጣልያ ኣንጻር ኮሞ 2-1 ተሳዒራ። ናይ ኮሞ ዓወት ዘመዝገቡ ሸቶታት ዲያኦ ከምኡ እውን ራህማኒ ናብ ናይ ገዛእ ርእሱ ዘመዝገባ ክኸውን ከሎ፣ ራስፓዶሪ ድማ ንናፖሊ እታ እንኮ ሸቶ ኣመዝጊቡ። ኣሰልጣኒ ኣንቶኒዮ ኮንተ ዝመርሓ ጋንታ ናፖሊ ኣብ ዝሓለፈ ኣርባዕተ ጸወታታት ሊግ ክትዕወት ኣይከኣለትን። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ካልኣይቲ ናፖሊ ብ56 ነጥቢ፣ መበል 13 ኮሞ ብ28 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ናፖሊ ኣንጻር ኢንተር ሚላን፣ ሰንበት ሮማ ኣንጻር ኮሞ ክገጥማ እየን። ቫን ፔርሲ ንክለብ ፈይኖርድ ተረኪቡ። ኣጥቃዓይ ኣርሰናል ማንቸስተር ዩናይትድ ነበር ሆላንዳዊ ሮቢን ቫን ፐርሲ ሓድሽ ኣሰልጣኒ ክለብ ፈይኖርድ ምዃኑ ተገሊጹ። ወዲ 41 ዓመት ኣሰልጣኒ ሮቢን ቫን ፐርሲ ክሳብ 2027 ንፈይኖርድ ምስልጣን ውዕል ከም ዝፈረመ ይግለጽ። ተሓጋጋዚ ኣሰልጣኒ ማንቸስተር ዩናይትድ ነበር ቴን ሃግ ተሓጋጋዚ ኣሰልጣኒ ሮቢን ቫን ፐርሲ ኮይኑ ተጸንቢሩ። ክለብ ፈይኖርድ ኣብዚ ሊግ ብ43 ነጥቢ ኣብ ሳልሳይ ደረጃ ትርከብ። ሃላንድ ንሩዲገር ኣይፈርሖን። ጓርዲዮላ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ኤርሊንግ ሃላንድ ካብ ጸወታ ኣንጻር ሪያል ማድሪድ ዘይተሰለፈ ብሰንኪ ፍርሒ ዘይኮነስ ብሰንኪ መስበርቲ ምዃኑ ገሊጹ። ተጻዋታይ ሊቨርፑል ነበር ጂሚ ካራገር ነቲ ጸወታ ኣብ ዝትንትነሉ ዝነበረ እዋን ሃላንድ ንኣንቶኒዮ ሩዲገር ስለ ዝፈርሖ እዩ ካብ ጸወታ ወጻኢ ዝኾነ ክብል ምግላጹ ይፍለጥ። ኣሰልጣኒ ፐፕ ጓርዲዮላ ካራገር ነዚ ምዝራቡ ከም ዘገረሞ ግን ሓሶት እምበር ካብ ፍርሒ ዝተበገሰ ኣይኮነን ኢሉ። ሃላንድ ክጻወት ሃንቀውታ ነይርዎ፣ እቲ ማህረምቲ ግን ከልኪልዎ። እቲ ሓቂ ግን ሃላንድ ተሃሪሙ እዩ ክብል ጓርዲዮላ ገሊጹ። ሊዮነል መሲ ሓድሽ ታሪክ ጽሒፉ። ትማሊ ምሽት ኣብ ዝተጀመረ ዓመት ስፖርት ሜጀር ሊግ ኣሜሪካ 2025 ክለብ ኢንተር ሚያሚ ማዕረ ብምውጻእ ነጥቢ ተማቒላ። ክለብ ኢንተር ሚያሚ ኣብ ናይ መጀመርያ ጸወታ ግጥም ኣንጻር ኒውዮርክ ሲቲ 2-2 ተፈላልያ። ኣብቲ ግጥም ኣርጀንቲናዊ ኮኸብ ሊዮነል መሲ ክልተ ንሸቶ ዝኾና ኳዕሳሱ ከሺኑ፣ ከምኡውን እቲ ኣጥቃዓይ ኢንተር ሚያሚ ሊዮነል መሲ ብሉጽ ተጻዋታይ ናይ ጸወታ ተባሂሉ ተሸሊሙ። ሊዮነል መሲ ኣብ ታሪክ ሜጀር ሊግ ኩዕሶ እግሪ 4-0 ሸቶታት ዝበጽሐ ዝቐልጠፈ ተጻዋታይ ብምዃን ታሪክ ሊዮነል መሲ ኣብ ሜጀር ሊግ ሶከር ኣብ ዘካየዶ 26 ጸወታታት 21 ሸቶታት ከመዝግብ ከሎ 19 ሸቶ ዝኾና ኳዕሳሱ ከሺኑ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልውን። ወደሓንኩም።